ሰላም ክቡራት ተኸታተልትና፣ ከመይ ጸኒሕኩም? ሕጂ እውን ኣብዚ ሎማዓንቲ ዝካየድ ዘሎ ውድድር ክራይተርየም ተቐዳዳማይ ጋንታ ደንደን ተመስገን ክብሮም ወትርሺ ንተዓዘብትን ከምኡውን ንኩሎም ተቐዳደምቲ ዞባ ማእከልን ናይ መወዳእታ ውድድሩ ክፋነዎም እዩ ጸኒሑ። ሕራይ፣ ብጠለብ ተቐዳደምትን ተዓዛብን ተመስገን ክብሮም፣ ነዚ ህዝቢ እዚ፣ ነዞም ተቐዳደምቲ ካብ ዘሕለፍካያ ታሪኽ ናይ ቅድም ብሽክለታ ዞባ ማእከል ይኹን ሃገርና፣ ነዚ ተዓዛባይ እዚ፣ ነዚ ብሩኽ ህዝቢ ነዚ እንታይ ትብሎ? መጀመርያ ነዚ ቲፎዞ፣ ነዚ ብሩኽ ህዝቢ ብጣዕሚ እየ ዘመስግኖ። ኣብ ኩሉ ጉዕዞና፣ ኣብ በረኻ ይኹን ኣብዚ ከተማ ሞራል ዝህበና ብጣዕሚ እየ ዘመስግኖ። ከምኡ ክቕጽሎ ከዓ ተስፋ ይገብር ማለት እዩ። Thank you። ደሓን ኣብኡ ከለና የቐንየለይ ይብለኩም ኣሎ። ብሰላም ወርዳ ኣሎ፣ የቐንየለይ ይብል ኣሎ። ሕራይ፣ ሕጂ ሓደ ሓንቲ ስእሊ ውሰድ፣ እንካ ሓንቲ ስእሊ፣ ሓንቲ ስእሊ። ሙሉእ ስእሊ ናይ ኩሎም፣ ናይ ኩሎም ሰሚ። ናይ ኩሎም። ኣብ ማእከል ኩን፣ ኣብ ማእከል። ነሞ ሰማዕ፣ ስማዓኒ። ሳሚ። ነሞ ኣንተ። ና፣ ና፣ ና። ኣፋንዎ፣ ኣፋንዎ፣ ሞቕ ዝበለ ጭብጨባ። ንኩልኹም ክቡራት ተኸታተልትና ድማ፣ ተመስገን ክብሮም መን እዩ? ንክንደይ ቅድድም ብሽክለታ ንክንደይ ዓመት እዩ ኣብ ዞባ ማእከል ተወዳዲሩ? ምስ ዘለዎ ተመክሮ ኣተሓሒዝና ናባኹም ከነብሎ ኢና። ሰናይ ምክትታል። ፈለማ ተመስገን ክብሮም፣ እንቋዕ ከምዚ ኢልካ ምሳኻ ዘለካ ተመክሮ ከነዕልል ዕድል ሃብካና ክንብል ንፈቱ። ሎማዓልቲ ውድድር ክራይተርየም ናይ ዞባ ማእከል ኣብ ዝካየደሉ ውድድር ብሃንደበት ኢኻ ውድድርካ ተቋርጽ ከም ዘለኻ፣ ካብ ኮረሻ ብሽክለታ ትወርድ ከም ዘለኻ ንተዓዘብትን ተቐዳደምትን ክትፋንዎም ጸኒሕካ እሞ፣ ፈለማ ተመስገን ክብሮም መን እዩ? ክንደይ ገይሩ ኣብ ብሽክለታ? እስከ ተመክሮኻ ተዕልለና። መጀመርያ ኣነ ተመስገን ክብሮም፣ ካብ ኣቦይ ክብሮም ገብረሂወት ካብ ኣደይ ትብለጽ ኣርኣያ ተወሊደ። ኣብ ቅድድም ብሽክለታ ድማ ሄለ ጀመርኩሉ ኣብ ማውንቴን ባይክ ብምሕዳር ምስ ክለብ ኣርባዕተ ኣስመራ ማለት እዩ። ኣብኡ በቲ ዝነበረኒ ድሌታት ብናይ ሓወይ ዝጀመርኩሉ ብናይ ማውንቴን ባይክ ኣብ ምምሕዳር ኣብ 2012 መወዳእታ ብናይ ምምሕዳር ኣብ ክረምታዊ ናይ ክረምቲ ኣብኡ ጀሚረ ማለት እዩ። ሽዑ ንክረምታዊ ኢለ እኳ ዳሓሰብኮ፣ ብድሕሪኡ ግን እቲ ኣብቲ ናይ ምምሕዳር ጽቡቕ ዓወታት ምስ ኣምጻእኩ ግን ንፈደረሽን ክዕብዮ ኣቢል ተኣሲበ ማለት እዩ። ብድሕሪኡ ኣብ ፈደረሽን ተመዝጊበ፣ ልክዕ ከኣ ኣብቲ ፈደረሽን ተመዝገብኩሉ ምስ ክለብ ማውንቴን ምስ ኣርባዕተ ኣስመራ ምምሕዳር ማለት እዩ። ጽቡቕ ዝኾነ ዓወታት ኣመጽየ፣ ዝተፈላለየ ብዙሕ ዓወታት ኣመዝጊበ እየ። ካብኡ ሽዑ ናብ ዳኮርሶ ሰጊረ ማለት እዩ። ኣረ ተመስገን፣ መዓስ ኢኻ ናብ ዳኮርሶ ተመዝጊብካ ካብ ማውንቴን? ኣብ ማውንቴን ቅድሚ እንታይ፣ ከመይ፣ እንታይ ዝበለ ዓወታት ኣመዝጊብካ ነይርካ? ኣብ ማውንቴን ብዙሕ ዓወታት የምጽአ። ካብ ብዙሕ ናይ ናጽነት ዘዋሪት ሻምፒየን፣ ናይ 20 ሰነ ዘዋሪት፣ ብዙሕ እዩ። ዝተፈላለየ ዓወታት፣ ዋንጫ ኣምጽአ ኣብ ማውንቴን ምስ ክለብ ኣርባዕተ ኣስመራ ከለኹ ማለት እዩ። ብኻ መይስኻ ናብ ዳኮርሶ ሰጊረ። ካብ ዳኮርሶ ግን ኣይጸናሕኩን፣ ኣብ ክለብ ኣርባዕተ ኣስመራ ኣብ ምምሕዳር ገዛ ማንታ ዳኮርሶ ኮይነ ሰጊረ ማለት እዩ። መዓስ እዩ ዝኸውን ዘሎ ሕጂ? ድሕሪ ክንደይ ማለት ኣብቲ 15 ገለ 14 ገለ ከባቢ፣ ኣብ 2015 14 ከባቢ ናብ ምምሕዳር ገዛ ማንዳ ብኣሰልጣኒ ክለብ ምምሕዳር ሙሴ ወዲ ሴል ኣሰልጣኒ ነይሩ ኣብ ገዛ ማንዳ። ኣብ ገዛ ማንዳ እውን ተመሳሳሊ ከምኡ ዓወታት ኣምጽአ ማለት እዩ። ኣብ ገዛ ማንዳ እውን ዝተፈላለዩ ናይ ሻምፒየን ዘዋሪ፣ ዝተፈላለዩ ናይ ቀዳማይ፣ ናይ ካልኣይ፣ ናይ ዝተፈላለዩ ዓወታት ኣብ ገዛ ማንዳ እውን ኣበርኪተ። ኣብ ገዛ ማንዳ ኣይጸናሕኩን፣ ዳርጋ ክለብ ደንደን ማለት እዩ። እዛ ክሳብ እዚ ሕጂ ዘለኹ ማለት እዩ። ኣብ ክለብ ደንደን ኣብ ገዛ ማንዳ ከለኹ ክለብ ደንደን ጻውዒት ኣምጽኣትለይ። ኣነ ኸኣ ምስ ክለብ ደንደን ተጠርኒፈ ማለት እዩ። ክትምስረት ከላ ምስኣ መስራቲ ዲኻ? በቃ ኣነ ካብቶም ቀዳሞት መስራቲ ናይ ክለብ ደንደን ማለት እዩ። ሽዑ ካልኣይ ዲቪዥን ዲኹም መስሪትኩም? ብካልኣይ ዲቪዥን ኢላ ጀሚራ። ሽዑ ኣብ ካልኣይ ዲቪዥን ሓደ ዓመት ክልተ ዓመት ገይረ ሽዑ ቀዳማይ ዲቪዥን ሰጊረ ማለት እዩ። ሕራይ ተመስገን፣ እስኻ ሓለቓ ጋንታ ናይዛ ጋንታ ደንደን ኮይንካ ንብዙሕ ዓመታት ኢኻ ክትቅልሳ ጸኒሕኻ። ኣብ ጋንታ ደንደን ጸንሐካ ክሳብ ሕጂ ጸንሖት ከመይ ይመስል ነይሩ? ምውሃድ ተቐዳደምትኹም ከም ሓለቓ ጋንታ ብኸመይ ተወሃህዶም ነይርካ? ንዓኻ እውን ተቐዳደምትኻ ኣኽቢሮምን ሰሚዖምኻን ክኸዱ ብዙሕ ግዜ ንዕዘብ ኢና። ብኸመይ ኢኻ ተወሃህዶ ነይርካ? ናይ ክለብ ደንደን ፍሉይ እዩ። ኣነ ከም ተመስገን ኣብ ክለበይ ክሪኦ ማለት እዩ። ኣብ ካልእ ክሳብ ዘይረኣኹ ኣብ ክለብ ደንደን ግን እንድዒ ኣነ ከም ክለብ ደንደን ኣላ ኢለ ይሓስብ ነይረ፣ እቲ ፍቕሪ ማለት እዩ። ሕጂ ኣብ ናቱ ሰብ ነናቱ ፍቕሪ ክህልዎ ክእል እንድዩ። ኣብ ናትና ግን ኣዝዩ ዝበለጸ እዩ፣ ዝያዳ ኩለን ማለት እዩ። ካብ ዓበይቲ ሓለፍትና ማለት እዩ፣ እቶም መወልቲ ኣካላት ክሳብ ኣሰልጠንቲ፣ ኣሰልጠኒ ጆሲ ዮሴፍ በዚ ኣጋጣሚ ከመስግኖ። ንዓና ከም ኣሰልጣኒ እኳ ይፍለጥ ተኾነ፣ ንዓና ግን ከም ሓውና፣ ልክዕ ከም ሓውና ኢና ንሪኦ። ምኽንያቱ ኣዝዩ ብሉጽ ኣሰልጣኒ እዩ። እሞ ኸዓ ኣብዚ ሓጺር ግዜ ኣብ ስልጠና ኣትዩ ክሳብ ክንድዚ ንክለብ ደንደን ዝቐየረ በዚ ኣጋጣሚ ከመስግኖ ዝደሊ። ኩሉ ጠባዩ ምሳና ምስቶም ተቐዳደምቲ ዘለዎ ኣረኣእያ፣ ምስ ዝኾነ ሰብ ዘይጋራጮ ሰብ፣ ንኹላትና ብትሕትና ብምርዳእ ዝፈትሖ ክስታይ እዩ። ናይቶም ተቐዳደምቲ ርኢኻ ካብኡ ዘይፍለ እዩ። ኣዝዮም ጥዑማት፣ ምሽ ወዶም ጓሎም ኣዝዮም እቶም ዝበለጹ ተቐዳደምቲ እዮም። ንፉዓት ኣለዉ፣ ልዑል ጠባዮም። ኣነ ነዊሕ ኣብታ ጋንታ ገይረ፣ ከም ካፒተን ኮይነ መጠን ዋላ ኣብ ገለ ገለ ጸወታ ስምዒት ደሪኽካ ትሓርቕ፣ ትጸርፎም ወይ ገለ ምሽ ኣብ ኣፈካ ዝጸንሐካ ምስ ስምዒት ብዙሕ ትጻረፍ ኢኻ። ናይ ብሓቂ ኣነ ከመስግኖም ደሊ ማለት ብፍላይ ጋንታና ብምልኦም ብጣዕሚ እየ ዘመስግኖም። ምኽንያቱ በጭቕ ኢሎም ደፊሮምኒ ኣይፈልጡን። ሓደ ሓደ ግዜ ኣብ ናይ ቅጽበታዊ ውድድር ንክሃርሙ ዝደፋፍኣሉ ግዜ ኣሎ፣ ብሕርቃን ማለት እዩ፣ ንክዕወቱ ድሌት ማለት እዩ። ኣይዛረቡን እዮም። ማሽ ተመሊሶም እዮም ደረደኡኒ። ምኽንያቱ ጌጋይ ኣሚነ ወይ ተጋጊና ኢና ከምዚ ሳል ንዓና ንጽቡቕና ስለ ዝሓሰብካ ኣነና እዚ ናትካ ጸርፊ ኣይንሓስቦን ኢና። ምኽንያቱ ንጽቡቕና ክሳብ ዝኾነ እንተ ተዓዊትና እንታይ ከም ትብለና ስለ ንፈልጥ ናትካ ነገር ኣይንሓስቦን ኢና። ኣብ ጠባዮም ካብ ዝዓበዩ ክሳብ ዝነኣሱ ዋላ ሓደሽቲ መጺኦም ከማን ናይ ብሓቂ ምሳኻ ተመሲሎም እዮም ዝኸዱ። ዝኾነ ነገር ፍሉይ ባህሪ ኣየምጽኡን እዮም። ካብ ካልእ ጋንታና ይመጹና እዮም ናባና። እቲ ናይ ጋንቶም ግን ኣብኡ እዮም ዝገድፍዎ። ኣብዚ ነታ ጋንታ መሲሎም እዮም ዝኸዱ። ሕጂ ጋንታና ናይ ብሓቂ ብምልኦም ኣለዉ፣ ዝተፈላለዩ ናይ ጸወታ ዝተሓት ጭርቃና በዓል ንኡድ ብርሃነ ኣለዉ፣ ብምልኦም ኣኪለ፣ ኩሎም በዓል ዓወት ኣኪለ፣ ኩሎም እዚኦም ናይ ጭርቃን ናይ ብሓቂ ዓበይቲ ሰባት እዮም። ብሒም ኢሎም ድምጾም ዘይስማዕ ተቐዳደምቲ እዮም። ሕጂ ኣነ እዚ ብምሉእ ኣብ ደንደን ዝገበርኮ ከም ሓንቲ መዓልቲ ሓሊፈዮ ከይሓረኩ፣ እንትርፎ ጸወታ ሰሓቕ ናይ ብሓቂ ኣነ ብልቢ ከመስግኖም ደሊ ማለት እየ። ነዚ ተሪፎም ዘሎ ድማ ኣነ ካብኦም ኣይርሕቕን እየ፣ ኣብኡ ኣለኹ ኣብቲ ጋንታ እውን ሕጂ። ግን ከመስግኖም ኣብቲ ዲሲፕሊን ይኹን ኣብ ኩሉ ይኹን ኣብ ዝኾነ ይኹን ዲሲፕሊን ልዕሊ ማንም ጥዑም እዩ። ልዙባት እዮም። ምስ ኣሰልጣኒና ዘሎ ዋላ እቲ በርክቦም ከማን ኣዝዩ ብሉጽ እዩ። ኩሎም ብሓፈሻስ ናይ ብሓቂ ክምስገኑ ዝግብኦም ተቐዳደምቲ እዮም። ዋላ ኣጓላት ከምኡ ንባዕለን ድምፀን ኣይስማዕን እዩ። ጋንታ ብዙሕ ኣይበኣሳን እየን፣ ዝሰማማዓ እየን። ናይ ብሓቂ ክምስገኑ ዝግብኡ ጋንታ እዮም። ናይ ብሓቂ ጠባዮም። ጽቡቕ ተመስገን። ሕጂ ሎም መዓልቲ ንኹላትና ሃንደበት እዩ ኮይኑና። ካብ ኮረሻ ብሽክለታ ወርድ ኣለኹ ኢልካ ምስ ተዓዘብቲ ክትፋኖ ምስ ረኣናካ፣ ናይ ብሓቂ ንኣስታት 10 ዓመት ዝጸናሕካላ ጋንታ እያ እዚኣ። ካብኣ እውን ናብ ካልእ ጋንታ ከም ዝገለጽካዮ ኣየበልካን፣ ብኣ ጀሚርካ ብኣ ኢኻ ትውድእ ዘለኻ። ሕጂ ዕላማኻ መውረዲ ናይዚ ኣስታት 10 ዓመት ዝተጻወትካላ ጋንታ ካብ ኮረሻ ብሽክለታ ምውራድካ እንታይ ዕላማ ኣለካ? እንታይ ካባኻ ሕጂ ክንጽበ ኢና? እቲ ዝነበረካ ተመክሮ ኣብ ምትሕልላፍ ናይዞም ተካእቲ ተቐዳደምቲ? እወ፣ ኣነ ነዊሕ ገይረ ኣብ ክለብ ደንደን፣ ዋላ ከማን ክቕጽል እኽእል እየ። ማሲ ደሓን እየ፣ ካብቲ ሪዛልት ይኹን ካብ ገለ ይኹን ብዙሕ ኣይወጻኹን። ደኽፉእ ዓቕሚ እውን ኣይነበረንን። ወላ ሓንቲ ማስ ኣብቲ ጽቡቕ ዝነበርኩሉ እየ መጽየ። ግን ኣጋጣሚ ንእሽተይ ቁሩብ ከዕርፍ ስለ ዘለኹ ገለመለ እሞ ኮሚታት እየ ደብሎ ዘለኹ ማለት ደቋርጾ ዘለኹ። እዚ ክብል ከለኹ ግን ካብ ስፖርቲ ወጽየ ማለት ኣይኮነን። ኣለኹ ኣብታ ጋንታ፣ እቲ ምትሕግጋዝ ናይቶም ጋንታ በቲ እሶም ዝጠልቦ ጠለብ ማለት እዩ። ኣብቲ ጋንታ ምትሕግጋዝ ኣለኹ፣ ኣይወጻኹን ስቲል። ኣብ ጋንታና ጥራይ ዘይኮነ እውን ኣነ ዓቕሚ ዘፍቅዶ ንዝኾነ ይኹን ሰብ ብዓቕመይ ዝኾነ ጉድለት ዝረኣኹሉ ወይ ካባይ ሓገዝ ዝደልየሉ ብዓቕሚ ክሕግዞ ይኹን ከማኽሮ ጸገም ዘለዎ ይኹን። ምኽንያቱ ኣነ እታ ዝፈልጣ ካብ ሰብ እየ ፈሊጠያ። እታ ኣነ ዝፈለጥኩዋ ካብ ሰብ እታ ንእሽተይ ትኹን ነቲ ዘይፈልጥ ሰብ ከፍልጦ ግዴታ እዩ። ምኽንያቱ ንእሽተይ ቆልዓ ክጅምር ከሎ ገለ ቤዝ ዘትሕዞ ይደሊ እዩ። ሕጂ ኣዝዮም ብሉጻት ንፉዓት ካብ ማውንቴን ጀሚርካ ኣዝዮም ብሉጻት ተካእቲ ብዙሓት ኣለዉ። ሕጂ ኩሉ ይፈልጥ ማለት ኣይኮነን። ገለ ነቲ ዘይፈልጥካ ካብታ ተፍልጦ ብዓቕመይ ክሕግዞ በዚ ኣጋጣሚ ቃል ኣቱ ማለት እዩ። ኣዝዮም ንፉዓት ተቐዳደምቲ እዮም ደድልዮም ዘለዉ። ቤዝ ዘትሕዞም ወይ ኣንፈት ዘትሕዞም እዩ ዘድልዮም። ሕጂ ኣነ ኸዓ ኣብቲ ንዓይ ኣብ ዝኾነ ሓገዝ ካባይ ኣብ ዝደሊ ሰብ ክሕግዞ ይኹን ከማኽሮ ጸገም ዘሎ ይኹን ኣነ ብኡ ስለ ዝሓለፍኮ ኣነ እቲ ዝሓለፍኮ ብጽቡቕ ክሓልፍዎ ስም እየ ደሊ። ኣብ ዝለዓለ ከምዚ ብዙሓት ፕሮፌሽናል በጺሖሞ ዘለዉ ንኽበጽሑ ንዖም ክትክኡ ንዖም ደይኮንስ ዋላ ልዕሊኦም ክበጽሑ መታን ናተይ ጥራይ ደይኮነ ናይ ዝተፈላለየ ኣብ ስፖርት ዘሎ ሓገዝ ግድን እዩ ከድልዮም። ስለዚ ሕጂ ኣነ እዞም ድጅምሩ ይኹን ገለ መለ ሓገዝ ግድን እየ ከበርክተሎም። ምኽንያቱ ተስፋ ሃገር ስለ ዝኾኑ ኣብኦም እዩ ተስፋና ኣብዞም ንኣሽቱ ቆልዑ ብፍላይ ማውንቴን ዘለዉ ገለ መለ ዝያዳ ንሶም ብዙሕ ነገር ምትሕግጋዝ የድልዮም እዩ ማለት እዩ። ጽቡቕ ተመስገን። ንሕና እውን ፍልጠትካን ክእለትካን ዓቕምኻን በቲ ዘለካን ተካእ ተቐዳደምቲ ከም ተመሓላልፍ እምንቶ ኣለና። ሎም መዓልቲ ዝተፋነኻዮም ኣብ ውድድር ቦታ ዝተረኽበ ተዓዛብን ተቐዳዳማይን ርእዩካ ኣሎ። ነቲ ኣብ ዝተፈላለየ ኩርናዓት ዓለም ይኹን ኣብ ውሽጢ ሃገር ኮይኑ ብትፋኖ ከለኻ ዘይተዓዘበካ በዚ ኣጋጣሚ እዚ ካብ ብሽክለታ ወሪድካ ኣለኻ። ብዙሓት ደገፍቲ እውን ነይሮምኻ እዮም። እንታይ ክተመሓላልፈሎም መልእኽቲ? እዎ፣ እዛ ናይ ሎሚ ክሓይሽ ሃንደበት እንታይ ነይራ? እውን ተማቲአ እዩ፣ ትማታእ ኢኻ እውን። ብዙሕ ነገር ዘይተጸበኾ ኣብዚ ብፍላይ ኣብዚ ናይ ሎማዓንቲ፣ ዋንታ ዳ ሎማዓንቲ ትገብር እንዲኻ ገለ ክብለካ ኣለኹ። ብዙሕ፣ ብዙሕ ሰብ ዳርጋ ጋንታና ከማን ዳርጋ ኣይፈለጡን። ሕጂ እዮም ኣብ ኣኼባ ፈሊጦም። ኣይፈለጡን፣ ኣይነገርኮን ወላ ሓደ ሰብ። ምኽንያቱ ከምኡ ኢሉ እዮም እንታይ ከም ዝስምዖም ስለ ዝፈልጥ። ስቲል ናብ ክኣትዉ ከለዉ እንታይ ተሰሚዕዎም፣ ኣብዚ ክንራኸብ ከለና ኣብ ኣኼባ እንታይ ተዛሪቦም፣ ኣነ ባዕለይ ዝፈልጦ። ብጣዕሚ ሕማቕ ተሰሚዕኒ። ከምኡ ተመሳሳሊ እውን እቲ ተዓዛቢ ኣብ ደገ ዝረኸብኮ ሎማዓንቲ ብፍላይ ብዙሕ ሰብ፣ ብዙሕ ሰብ ብጣዕሚ ድዩ ተጸብዮ። ገሊኦም ሰብ ወረቀ ኣይኣምኑን። ዳሕና ወይ ራኸበና ጥራይ ከም ቀደምካ ኣጆኻ ይድውሉ ኣለዉ። ክሳብ ሕጂ ደይኣምኑ ኣብቲ ሓንጻጽ ምስ ራእዩ እንዳኣመኑ እዮም። ደይኣምኑ ብዙሓት ኣለዉ። ኣብ ጋንታና ከለዉ ናይ ሰልጠንቲ ኩዕሾ ገለ ደይኣመኑኒ ኣለዉ። ዋላ ነጊረዮም ከለኹ ኣይኣምኑ፣ ገዲፈዮ ተበልኩ ኣይኣምኑን። ግን ደሓን ኣብቲ ሓንጻጽ ክትርእዩኒ ኢኺ ገለ ኢሎም። ኩሎም በዓል ዋላ በዓል ሜሮን ተሾመ በትሪ ረኺበ ነይረ። ኩሎም ብዙሓት ዓበይቲ ፕሮፌሽናል ተቐዳደምቲ ኣይፈለጡን። ምስ ነገርኩም ግን ሰንቢዶም ኣይተጸበይዎን። ምኽንያቱ ኣብቲ ናይ ዓወት ኤርያ ስለ ዝነበርኩ፣ ማስ ኣብ ጽቡቕ ኩነታት ስለ ዝነበርኩ ክገድፎ ከለኹ ቁሩብ ኣይተጸበዎን። ቁሩብ ተበኩር፣ ተርፍ፣ ተደጋጋሚ እንተኾይኑ ቀለምሲ ይርኢ፣ ሰብ ይርእየካ እዩ። ኣነ ግን ኣብ ጽቡቕ፣ ኣብ እቲ ንጡፍ ከለኹ እየ ደቋርጾ ኣለኹ። ሕጂ ሓቂ ሓይሽ እንድዒ ብጣዕሚ ሕማቕ ተሰሚዕኒ እዩ። ዝተፈላለየ ሰብ ብፍላይ ምስ ሰብና ነስ ተፈራሪቐ ከማን ሓንጎለይ። በቃ ካብ ሰብ ክርሕቅ ኣለኒ ኢለ ከማን ተገሊለ እየ ውዒለ። ምኽንያቱ ዝረኸበ ሰብ ሕማቕ ተዛሪቡ። ሕጂ ብሓፈሻ ንኩሉ ኣፍቀርቲ ስፖርት፣ ስድራ ስፖርት ማለት እዩ፣ ንኩሎም ከመስግኖም ደሊ። ብፍላይ ኣፍቀርቲ ስፖርት ኣብዚ ጸሓይን ንፋስን ስቲል ማይ እንዳተሃረሙ ከማን እዚ ኩሉ በረድን ገለ እንዳተሃረመ ድሪኡ ኣለዉ። ንዖም ናይ ብሓቂ ደይውዳእ ምስጋና እየ ከበርክተሎም ዘለ። ምኽንያቱ ሳልኦም እዩ እዚ ኩሉ ሰብ ድዕወት ዘሎ። ቲፎዞ ተደየለ፣ ቲፎዞስ ፍርቂ ሓይሊ ናይ ተቐዳዳማይ እዩ። ሳልኦም ኢኻ እዚ ኩሉ ሰብ ዓወት ድመጽእ ዘሎ። ካብ ቀደም ኣትሒዝካ ክሳብ እዛ ሰዓት እዚኣ ናይ ብሓቂ ከመስግኖም እደሊ። ክቕጽልዎ ከኣ ብዝለዓለ መልክዑ ክቕጽልዎ ይደሊ ማለት እዩ። ጽቡቕ ተመስገን። ንሕና እውን ክቡራት ተኸታተልትና ተመስገን ክብሮም፣ ኣብዚ ናይ 10 ዓመት ዕድመ ናይ ውድድር ምስ ኩሎም ዓበይቲ ፕሮፌሽናላት ተቐዳደምቲ በጺሖም ዘለዉ ከይተረፈ ኣብ ፖድዮም ነቶም ዘይትርእይዎ ኣብ ዝኾነ መርበብ ሓበሬታ ክትረኽብዎ ትኽእሉ ኢኹም። ምስ በዓል ቢንያም ግርማይ፣ ኣሮን ደብረጽዮን፣ ምስ ዝተፈላለዩ ዓበይቲ ተቐዳደምቲ ፕሮፌሽናላት ኣብ ፖድዮም ደይቡ ክንደይ ሽልማት እውን ዓቲሩ እዩ። ቀሊል ተቐዳዳማይ ኣይኮነን። ብፍላይ ኣብ ዓቐበት ካብቶም ኣለዉ ዝበሃሉ ተቐዳደምቲ ሓኾራይ እዩ። ስለዚ ሃንደበት ከም ዝገልጾ ዘሎ ካብ ውድድር ወሪደ ክብል ከሎ ብዙሕ ደጋፊ ስለ ዘለዎ ክስምዖ ይኽእል እዩ። ተመስገን፣ ኣብ ቀጻሊ ስፍሕ ዝበለ ታሪክ ህይወትካ ክሳብ ነዕልል ንሕጂ ናይዛ ናይ መፈናዊ ንህዝቢ ዝገበርካዮ ህዝቢ እውን ተረዲኡልካ ክኸውን ሰብ ሙሉእ ተስፋ ኢና። ካባኻ እውን ተካእቲ ተቐዳደምቲ ብዙሕ ትምህርትን ተመክሮን ክወስዱ ትምኒትና እዩ። ንስኻ እውን ንዘለካ ዓቕምን ፍልጠትን ኣብ ምትሕልላፍ በርትዕ ኢልና ኢና ክንላበወካ ንደሊ። ንሕጂ ግን ኣብዚ ክንዛዝም ኢና። የቐንየልና። ኣረ የቐንየለይ እውን ኣነ እውን ሳንዲያጎ ነዚ ዕድመ ኣኽቢርኩም ማሲ ንከምዚ ምስ ሰብ ምስ ኣብ ቃለ መጠይቅ ዝገበርኩምለይ ብጣዕሚ ከመስግኖም ደሊ። ብስመይ ብስም ጋንታይ ከመስግኖም ይደሊ። ብጣዕሚ የቐንየለይ። ቴንክ ዩ ማለት እዩ። ሕራይ ክቡራት ተኸታተልትና፣ ኣሰልጣኒኡ ዮሴፍ ተኽላይ ምሳና ኣሎ። ብዛዕባ ተመስገን ክብሮም ከመይ ከም ዝነበረ ነዚ ኣስታት 10 ዓመት ኣብ ጋንትኦም ክገልጸልና እዩ። ፈለማ ነዚ ሓበሬታ ክትበና ፍቓደኛ ምዃንካ ዮሴፍ ነመስግን። ከም ኣሰልጣኒኡ ተመስገን ሎሚ ካብ ውድድር ብሽግለታ ክወርድ ኢና ተዓዚብናዮ። ንኣስታት 10 ዓመት ድማ ኣብ ጋንታኹም ጋንታ ደንደን ሓለቓ ጋንታ እውን መዝነት ሒዙ እዩ ዝመርሓ ነይሩ። ከመይ ይእዘዘካ ነይሩ? ጠባዩ ከመይ ነይሩ? ዓቕሙ እስከ ተዓዘብትና መግለጺ ሃበና። ሕራይ የቐንየለይ። ተመስገን ክብሮም ልክዕ ከምታ እታ ጋንታ ኣብ ተመስረተትሉ ጋንታ ደንደን ካብኣ ኣትሒዙ ካብቶም መስረቲ ተጻወቲ እዩ። ክሳብ ሕጂ ከኣ ክሳብ ሕጂ ምሳና ዝጸንሖ ካፒተን ናይታ ጋንታ እዩ። ተመስገን ብኹሉ ነገር ከምዚ ትብሎ ዘለኻ ድወጾ ተቐዳዳማይ ኣይኮነን። ጠባዩ ልኡም፣ ንነብሰይ ዘይብል፣ ናይ ብሓቂ ከኣ እቲ ትህቦ ሸቶ ከኣኒ ብግቡእ ዝገብር ተቐዳዳማይ እዩ። ጽቡቕ፣ ሓለቓ ጋንታ ኮይኑ ኣብዛ ጋንታ ከምዚ ክንገልጾ ዝጸናሕና ክሰርሕ ጸኒሑ። ንስኻ ከም ኣሰልጣኒ እውን ቀንዲ ርክብካ ምስ ኩሎም ዋላ ይኹን ደኣ እምበር ብቐረባ ምስ ሓለቓ ጋንታ ኢኻ። ሕጂ ኣብ ጋንታኹም ከም ሓለቓ ጋንታ ዝመዘዝካዮ ኣሎ ዶ? ከምኡ ዓይነት ተመክሮ ዘለዎም ወይ ክእለት ዘለዎም ከ ኣለዉ ዶ? ከመይ ትገልጽ? እወ፣ ኣብ ጋንታና እኮ ኣለዉ፣ ተመክሮ ዘለዎም ተጻወትቲ እውን ኣለዉ። ነዊሕ ዝገበሩ ተጻወትቲ ኣለዉ ምስታ ጋንታ። ካብ ካልኣይ ዲቪዥን ኣትሒዝና ስጋዕ ኣብዚ ደረጃ እዚ ዘለዎ ምሳና ዝቐጸሉ ተቐዳደምቲ እውን ኣለዉ። ንፉዓት ከም በዓል ጳውሎስ፣ ዓበይቲ ተጻወትቲ በዓል ሮቤል፣ ሜሮን፣ ኩሎም ንፉዓት ተጻወትቲ ኣለዉ ኣብዚ ጋንታ እዚ። ክሳብ ሕጂ ኣይመዘዝናን። ናይ ተመስገን ኣበርክቶ ግን ከምዚ ክብለካ ዝጸናሕኩ እዩ። እቲ ኣብቲ ናይ ካፒተን ቦታ ግን ኣይተካእናን ኣለና፣ ብሕጂ ኢና ክንትክእ ማለት እዩ። ጽቡቕ ጆሲ፣ ከምዚ ንገልጾ ዘለና ተመስገን ሃንደበት ሎሚ ካብዛ ውድድር ክወርድ ምዃኑ ከም ኣሰልጣኒኡ ወይ ከም ኮሚተ ናይታ ጋንታ ከም ዝሓበረኩም እዩ ክገልጸልና ጸኒሑ። እንታይ ተሰሚዕኩም? ወይ ከም ኣሰልጣኒ ንስኻ ንበይንኻ ተመኻኺሩ ድዩ ምሳኻ ንኽወርድ? ምስ ንዓኻስ ሃንደበት ድዩ ከምቶም ካልኦት ኮይኑካ ዋላስ ቁሩብ ተላዚቡ ነይሩ እዩ ምሳኻ? እወ፣ ምሳና እኮ ተላዚቡ እንድዩ ናይ ብሓቂ። ማለት ከምቲ ሰብ ዝኣኽሎ፣ ኣነ እውን ይኣኽለኒ፣ ክንድዚ ዓመት እየ ጎየ ኢሉና። ንሕና እውን ልክዕ ከምቶም ዝሰናበቱ ተጻወቲ ልክዕ ምሳና ምስቲ ነዊሕ ዝገበሮ፣ ምስቲ መስራቲ ምዃኑ፣ ካፒተን ምዃኑ፣ ምስቲ ቀላሲ ናይታ ጋንታ ይኣኽለኒ ምስ በለ፣ ንሕና ከኣ ምስቶም ዘለዉና፣ ምስቶም መሳርሕትና ተረዳዲእና፣ ከምዚ ልክዕ ዝጸንሐ ሕጂ ወግዓዊ ምፍናው ጌርናሉ ማለት እዩ። ጽቡቕ እሞ ጆሲ፣ ስለቲ ዝሃብካና ሓጺር ሓበሬታ ናይ ተመስገን ኣዚና ኢና ነመስግን። ንዓኻ እውን በዚ ተርእዮ ዘለኻ ስራሕ ዓወትን ኣሳልጦን ንምነየልካ። ጋንታ ደንደን ከኣ ካብ ግዜ ናብ ግዜ ከምዚ ተርእዮ ዘላ ብቕዓት ናብ ዝለዓለ ደረጃ ክትበጽሕ ትምኒት ናይ ኩላትና እዩ እሞ በርትዑ፣ ጸዓሩ ኩልኹም ኣሰልጠንቲ፣ ብደቂ ኣንስትዮን ብደቂ ተባዕትዮን ብሽግለታ ሃገርና ኣብ ዝለዓለ ደረጃ ንምብጻሕ ጸሓይ ንፋስ ከይበልኩም ብሓባር ትሰርሑ ዘለኹም ኢኹም እሞ፣ ተጻዋታይ ክወርድ ከሎ ተጻዋታይ ዝትከእ፣ ኩሉ ነናይ ተጻዋታይ፣ ናይ ኣሰልጣኒ፣ ናይ ፌደሬሽን ተኣኻኺቡ ከኣ ሃገር የጸውዕ። ስለዚ ናይ ተመስገን ክብሮም በዚ ናይ ሎሚ ዝወረዶ ሃንደበታዊ ህዝቢ ከመይ ናቱ ነበረ ድሕሪ ባይትኡ ንምግላጽ ኢና ከም ኣሰልጣኒኡ ከኣ ክንሓተካ ጸኒሕና እሞ የቐንየልና። ኣብ ካልእ ኣጋጣሚ ክንራኸብ ኢና። ካብዚ ንላዕሊ ከኣ ብሓፈሻ ብዙሕ ውድድራት ዝጽበየና ኣሎ ናይዚ ዓመት እዚ። ኣብ ስራሕኻ ዓወት ንምነየልካ ዮሴፍ። ቴንክ ዩ። የቐንየለይ ኣነ እውን ሳንዳዊ። ሕራይ ተቐዳዳሚት ጋንታ ዓራግ ሞናሊዛ ኣርኣያ ንውድድር ክራይተሪየም 2025 ተዓዊትክሉ ኣለኺ። ከመይ ነይራ እዛ ውድድር? ፈለማ እንታይ ዓይነት ምድላው ጌርካ ኣቲኺ? መጀመርያ ሰላም ጀሚረ ሰላም ወዳእኩ፣ የመስግን ፈጣሪ። ድሓር ከዓ ፆታ ብጣዕሚ ብርቱዕ ነይሩ፣ ንፋስ ነይርዎ። ድሓር ከዓ ብጣዕሚ ፅቡቕ ተዳልየ፣ ብውልቀይን ብጋንታን ብጣዕሚ ፅቡቕ ተዳልየ። ጽቡቕ ሞናሊዛ፣ ተቐዳዳሚት ናይ ጋንታ ደቡብ ኢኺ ነይርኪ። ኣብዚ ግዜ እዚ ናብ ጋንታ ዓራግ ንኻልኣይ ግዜ ኢኺ ትወዳደሪ ዘለኺ። ኣብ መወዳእታ ምሳኺ ኣጥቂዓ ዝኸደት እውን ጓል ጋንታኺ ዝነበረት ቤቲኤል እያ ነይራ። ነዛ ተቐዳዳሚት እዚኣ ከመይ ክትምክትያ ክኢልኪ? ኣብ መወዳእታ ዝገበርክሎ ቅጽበታዊ ውድድር ከኣ ከመይ ኣስጊኣትኪ ዶ? ከመይ ነይሩ እቲ ውድድር? እወ፣ መጀመርታ ቤቱ ንፍዕቲ ተቐዳዳሚት እያ። ኣብ ዝኸድናሉ ጣሽሞ ከዓ ደሓን ጽቡቕ ነይሩ፣ ትሕግዘኒ ነይራ፣ ብጣዕሚ ጽቡቕ። ኣብ መወዳእታ ክልተ ክልተ ነይረ። መወዳእታ ክሳብ ባዕለይ ስለ ዝሰሓብኳ ክትስዕረኒ እያ ወይ ጣሽሙስ ኮይና ነይርና። ኣምላኽ ይመስገን ግን ተዓዊተ። ጓል ጋንታኺ ስለ ዝነበረት ክልቴኽን እውን ትፋለጣ ኢኽን፣ ኣብ ሓደ ጋንታ ኢኽን ነይርክን። ስለዚ በብቕዓትክን ኣብዚ እዋን እዚ ጋንታ ቀይርክን ስለ ዘለኽን፣ ማዕረ ኣሎ ዶ ትብል ዋላ ከምቲ ትፈልጥያ ወይ ከምቲ ትፈልጠኪ ሓደ ዓይነት ጸኒሕኩም? እወ፣ መጀመርታ ካብ ደቡብ ምስ ወጻእኩ ማራ ተመሓይሸ፣ ቋዓተይ ጽቡቕ መጽየ ገለ። ቤቱ ግን ስለ ዝፈልጣ ጽቡቕ፣ ብጣዕሚ ከምቲ ዝተጸበኽዎ ጸኒሓትኒ። ጽቡቕ ኣሎ። ጋንታ ዓራግ ኣብዚ ግዜ እዚ ብዓበይቲ ምኩራትን ብንኣሽቱ ተካእቲ ናይ ጁኒየርን ተተኽቲኻ ኣላ ክንብላ ንኽእል ኢና። ዳርጋ ማዕሪጋ ኣላ። ኣብ መኽፈቲ ውድድር እውን ውልዶ ተቐዳዳሚት ጓል ጋንታኽን ኣርሴማ፣ እወ፣ ኣርሴማ ዓንደጽዮን እያ ተዓዊታትሉ ነይራ። ሕጂ እውን ብኣኺ ደጊምኩም ትዕወቱ ኣለኹም። ኣብቲ ጋንታ ዘለክን ምውህሃድ እንታይ ይመስል? ብጣዕሚ፣ ብጣዕሚ ጽቡቕ። ከምዚ ፍቕሪ ኣሎ መጀመርታ፣ ፍቕሪ ተሃሊካ እዩ ኩሉ ነገር። ንረዳዳእ ኢና። ኩሉ በቃ ናይ ቲም ፍቕሪ እዩ ኩሉ። ኣብ መወዳእታ ዝመጽእ ሰሙን ዘዋሪት ዋንጫ ዞባ ማእከል ክንጅምር ኢና። ካብ ጋንታ ዓራግን ካብ ሞናሊዛ እንታይ ኢና ክንጽበ? ብጣዕሚ እንድዒ ብዙሕ ትጽቢት። መጀመርታ ጽቡቅ ጌርና ኢና ተዳሊና፣ ኣምላኽ ይመስገን። ሰላም ጀሚርና፣ ብሰላም ክንውድእ። ደሓር ከዓ ጋንታ ዓራግ እንድዒ ኣምላኽ ይሓግዘና። ብጣዕሚ ጽቡቅ ኣለና፣ ተዳሊና ኢና። ኣብ መወዳእታ በዚ ናይ ሎሚ ኣመዝጊብክዮ ዘለኺ ዓወት ከተመስግንዮም ትኽእሊ ኣካላት ዕድል ክንበኪ እሞ ንፋኖ። መጀመርታ ኣሰልጣንያ ኩሉ እዚ ፍቕሪ እዚ ገለሲ ሳሉ እዩ። ደሓር ከዓ ኩሎም ቲፎዘይ ኣብ ጎነይ ዘለዉ፣ ብፍላይ ኣብ ጎነይ ዘለዉ ዝሕግዙኒ ብጣዕሚ በቃ ከመስግኖም ደሊ። ኩሉ ነገር በቃ ጋንታ ዓራግሲ ከመስግና ይደሊ። ኩሉ ነገር ዝገብሩለይ ዘለዉ ኩሎም ቲፎዘይ። ደጊመ እንቋዕ ሓጎሰኪ። ኣብ ውሽጥና ወጻእን ዝርከቡ ደገፍቲ ኸውን በዚ ናይ ሎሚ ዓወት ተሓጒሶም ክኾኑ ሰብ ምሉእ ተስፋ ኢና። ኣብ ቀጻሊ ዘዋሪት ዋንጫ ብዓወት የራኽበና። ሰናይ።